ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ መደብና? መደብ መልሲ ኣብ መስመር ንጅምር ኣለና። ኣብ ናይ ሎሚ መደብ መልሲ ኣብ መስመር ከምቲ ልሙድ ማለት እዩ ብቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ክትሳተፉ ትኽእሉ ኢኹም። ቴሌፎን ኣለና። ሄሎ፣ መርሓባ። ሄሎ፣ ሰላም፣ መን ክብል? ሄሎ፣ ሰላም። ሰላም፣ ሰላም፣ መን ክብል? ዳንኤል ሰሎሞን ካብ ባፅዕ። መርሓባ ዳንኤል፣ ከመይ ውዒልካ? ሰምዓን ኣለኻ ዳንኤል? ዳንኤል ኣለኹ። ሓራይ፣ እሞ ቀዳማይ ደዋሊ ኢኻ፣ ቁፅሪ 1። እዋ። ዳንኤል ሰሎሞን ካብ ባፅዕ። እዋ፣ ዳንኤል ሰሎሞን ካብ ባፅዕ። ሓራይ፣ ቁፅሪ ክንደይ ኢኻ ትመርፅ ኣብ ሕቶታት? ቁፅሪ 6። ሕቶ ቁፅሪ 6። ሓራይ፣ ምርጫ እያ፣ ትዕድል ሓንቲ እያ ማለት እዩ። ሓራይ ዳንኤል፣ ክንከይድና ናብታ ሕቶ። ኣብ ስራሕ መልከፍቲ ሄፓታይትስ ቢን ሲን ከየጋጥም ዘድሊ ዘበለ ጥንቃቐታት ክገብሩ ዘለዎም ሰብ ሞያ ወይ ሰብ ሞያ በዓል መን እዮም? ሀ፣ ሰብ ሞያ ሕርሻ፣ ሰብ ሞያ ምምህርና፣ ሰብ ሞያ ምህንድስና፣ ሰብ ሞያ ጥዕና። ኣብ ሄፓታይትስ ቢን ሲን ማለት እዩ። ቢን ሲን። እዋ። ሕጂ ኣብ ስራሕ እንከለውስ መልከፍቲ ከየጋጥሞም ክጥንቀቑ፣ ጥንቃቐ ክገብሩ ዘለዎም ሰብ ሞያ። ሰብ ሞያ ሕርሻ፣ ሰብ ሞያ ምምህርና፣ ሰብ ሞያ ምህንድስና፣ ሰብ ሞያ ጥዕና። ሞያ ምህንድስና፣ ሰብ ሞያ ጥዕና። ሰብ ሞያ ሕርሻ ኣላትካ፣ ሰብ ሞያ ምምህርና ኣሎ፣ ሰብ ሞያ ምህንድስና ኣለዉ፣ መ ድማ ሰብ ሞያ ጥዕና። በብሞያ እሞ ረኣዮም። እሺ፣ ኣረ ሰብ ሞያ ረኣኒ። ሰብ ሞያ ጥዕና መ ዶ ትኾን? ዶ ትኸውን ዋላ ትኹን? መ ትኹን ደኣ። ቅኑዕ መልሲ። ኣራይ ዳንኤል፣ ጽቡቕ። እሞ ትቕጽል ዲኻ ወይስ ተኣኽለካ? ቀጽል እየ። ኣራይ ዳንኤል ክቕጽል እየ ኢሉ ኣሎ። ኣብ ካልኣይ ደረጃ ሕቶ ቁጽሪ ክንደይ? ኣብ ካልኣይ ደረጃ ቁጽሪ 9። ሕቶ ቁጽሪ 9። ሓራይ፣ ኣብ ካልኣይ ደረጃ ሕቶ ቁጽሪ 9። እዚኣ እውን ምርጫ እያ። ኣረ። ኣራይ፣ ንኸይድ ናብታ ሕቶ። ላዕለዋይ ባይቶ ተጋድሎ ሓርነት ኤርትራ ተጋደልቲ ኣብ ኣርባዕተ ክፍልታት ክመቓቐሉ ዝወሰነሉ ኣኼባ መዓስ ነይሩ? ሀ፣ ሓምለ 1965፣ ለ፣ ሓምለ 1966፣ ሐ፣ ሓምለ 1967። ኣብ ሓምለ ስለ ዘለና። ላዕለዋይ ባይቶ ተጋድሎ ሓርነት ኤርትራ ተጋደልቲ ኣብ ኣርባዕተ ክፍልታት ክመቓቐሉ ዝወሰነሉ ኣኼባ። ሓምለ 1965፣ ሓምለ 1966፣ ሓምለ 1967። ኣለኻ ዲኻ ዳንኤል? እወ፣ እወ፣ ኣለኹ። ዝሕግዙ ኣለዉ ድዮም ወይስ በይንኻ ኢኻ? እታ ሓቶ እንድያ ዝየር ኣይኮነትለይ። ዝሕግዙ የለውን ድዮም ምሳኻ? ቴሌቪዥን ከዓ ከፊትካ ኣለኻ መስለኒ፣ ድምፀይ ይሰምዖ ኣለኹ። እወ፣ ቴንኪው፣ ንገረኒ። ሓምለ 1965፣ ሓምለ 1966፣ ሓምለ 1967። ዋይ። ተር፣ እንታይ ትኸውን? ተር ኢለን። ሓንቲ። እወ። ዋይ። ሓምለ እንዲና ዘለና። ሓምለ 67። ሓምለ 67? እወ። ባዕልኻ ኢኻ ኣቲኻ ሓገዙኻን ማለት እዩ። ቅንዕቲ መልሲ ኣይኮነትን። እታ ቅንዕቲ መልሲ 1967። 65 እያ። እታ ቅንዕቲ መልሲ ሓምለ 1965 እዩ እቲ ቅኑዕ መልሲ። ዳንኤል ሰሎሙን ካብ ባፅዕ ነመስግነካ። ማለት፣ የቐንየልና። ሄሎ፣ መልሲ መስመር። ሄሎ፣ መልሲ መስመር። ኣራይ ቴሌፎን የብልናን መስለኒ። ብቁፅርታት ቴሌፎን 12 24 54 ከምኡውን 12 24 74 ብምድዋል ኣብዚ ንሎሚ ተዳልዩ ዘሎ ሕቶታት ክትሳተፉ ትኽእሉ ኢኹም። ዳንኤል ሰሎሙን ካብ ባፅዕ እዩ ደው ኢሉ ፀኒሑ። ቀዳመይቲ ሕቶ መሊሱ፣ ካልኣይቲ ግን ስለዘይመለሰ ካብ ፀወታ ወፃእ ኮይኑ ካልእ ቴሌፎን ተሊና ንርኢ ኢና። ሄሎ፣ ቴሌፎን የብልናን መስለኒ። ኣራይ፣ ቴሌፎን የብልናን። ሄሎ፣ ሓራይ ክሳብ ቴሌፎን ዝመፀና ንምዝኽኻር ኩሉ ግዜ መደብ መልሲ ኣብ መስመር ቀዳም ድሕሪ ዜና ዓረብ ሰዓት 2 ርብዒ ጎደል ብቐጥታ ፍኖ፣ ረቡዕ ድማ ናይ ምሸት ድሕሪ ዜና ትግረ ሰዓት 8 ርብዕን እዩ ዝድገም። ከምኡ እውን ኣብ ማሕበራዊ መራኸቢታት ኣብ ደንደን ሚድያ ኣብ ዩትዩብ ብምኻድ ክትከታተልዎ ትኽእሉ ኢኹም ንመደብና። ቴሌፎን ኣለና። ሄሎ፣ መርሓባ። ሄሎ። ሰላም፣ መን ክብል? ሴም ካብ ተሰነይ። መርሓባ ሴም ካብ ተሰነይ። ኣራይ ሴም፣ ከመይ ውዒልና? ሰላም ዲ ኩሉ? ከመይ ውዒልና? ደሓን ዶ? ክራማት ከመይ ኣሎ ተሰነይን ከባቢኣን? ደሓን፣ ኣምላኽ ይመስገን። ጽቡቕ። እሞ ንኺድ በል ናብታ መደብ። ሕቶ ቁፅሪ ክንደይ ኢኻ ትመርፅ? ብዘይካ ቁፅሪ 6 ማለት እዩ። ቁፅሪ ክንደይ ቁፅሪ ክንደይ ኣለዋ? ብዘይካ ቁፅሪ 6 ኩለን ኣለዋ። ቁፅሪ 8። ኣብ ቀዳማይ ደረጃ ሕቶ ቁፅሪ 8 ሴም ካብ ተሰነይ። ንኸይድ ኣለና ናብታ ሕቶ። ሓደ ሰብ ኣብ ህፃንነቱ ብሄፓታይትስ ቢ ምስ ዝልከፍ ኣብ መጻኢ እንታይ ናይ ምምዕባል ልዑል ተኽእሎ ኣለዎ? ሀ ሕማም ዓሶ፣ ለ ሕዱር ነድሪ ጸላም ከብዲ፣ መ መንሽሮ፣ ሐ መንሽሮ፣ መ ድማ ጸጸር ሓሞት። ሓደ ሰብ ኣብ ህፃንነቱ ብሄፓታይትስ ቢ ምስ ዝልከፍ ኣብ መጻኢ እንታይ ናይ ምምዕባል ልዑል ተኽእሎ ኣለዎ? ሕማም ዓሶ፣ ሕዱር ነድሪ ጸላም ከብዲ፣ ሐ መንሽሮ፣ መ ጸጸር ሓሞት። ሓንሳብ ክንሓተላ ዶ ስሌማን? ሓራይ ሕተተላ። በይንኻ ዲኻ ኾንካ? በይነይ። እወ። ሄፓታይትስ ቢ። እወ፣ ቴሌቪዥን ኣነ ኣለኒ በቃ ሓትት የሎ። ርሕቕ በል ካብታ ቴሌቪዥን በል፣ መቓልሕ ክገብር ኣሎ እቲ ዘረባ። ድምፅኻ ብቴሌፎን ክትንሰማማዕ ስለ ንኽእል ኩሉ ግዜ ክትድውሉ ከለኹም ቴሌቪዥን ኣትሕት ኣቢልኩሞ ሓራይ ወይ ሓንሳብ ከዓ ሚዩት ጌርኩሞ። ሓራይ ክንደይ ግዜ ክበካ እሞ? ኣለኻ ዶ ምሳይ? ኣለኹ። ጽቡቕ። ትድውል ኣለኻ ምሽ? በይንኻ ኾንካ ከዓ እምበር እቲ ጸገም እሱ እዩ። ትሕግዝ። ኣራይ። ቴምብረስ ዘመለሰ። ሕማም ዓሶ፣ ሕዱር ነድሪ ጸላም ከብዲ፣ መንሽሮ፣ ጸጸር ሓሞት። ዓሶ፣ ነድሪ፣ ከብዲ፣ መንሽሮ። ማሕበር ይድወለልካ ኣሎ? እዋይ፣ እዚኣ እስካ ፍልይቲ። ደው ኢልካ ኣሎም፣ ደንጉዮምካስ? ባዕሎም ድውልና ኣሎ። ባዕሎም ድውልልካ ኣሎ። ባዕሎም ድውልና ኣሎ። እቲ ሄፓታይትስ ተረዲእካ ኣሎ ድዩ? እቲ ሄፓታይትስ ተረዲእካ ተልዩ? ንሕሲ ናይ ሞያ ጥዕና ክትንቀሉ ትጸኒሕካ እዚ? ምሳይ እያ ጸኒሓ። ዋ፣ እሞ እንታይ ንግበር? ግዜ ክበካ ዶ? ኣብዚ ቅድሚ እዚኣ ሕቶሲ ሚኒስትሪ ጥዕና እያ ጸኒሓ። ምሳይ ዲኻ ትዛረብ ዘለኻ ዋላ ነቶም ዝደወሉልካ እዩ? ሴም ኣለኻ ዶ? ሐ በል ትኹን። ሐ። መንሽሮ ማለት ዲ? እታ ሄፓታይትስ ኣይተረዳእትካን ማለት እንዲ? ሄፓታይትስ ቢ ዝልከፍ፣ ኣብ እስከ ጽናሕ ስሌማን። ኖ፣ ኖ፣ ኣቲኻ እንዲኻ፣ ሓንቲ የብላን። እሞ ጽናሕ ስሌማን፣ ጽናሕ፣ ጽናሕ፣ ሓይልካ እኮ፣ ኖ፣ ኖ፣ ይጸንሓካን እየ። ጽናሕ፣ ጽናሕ ስሌማን፣ ጽናሕ፣ ጽናሕ። ናበይ ክጸንሕ? ወይለ። ሓንሳብ ስሌማን ጸቢና መዓስ ታሽም እየ ዘሎ? ሓይልካ ንዶ? እሞ ጽናሕ ታሽም ኣለዋ እንዴ? እንታይ ኣሎ? ሴም። ስሌማን ሓንሳብ ጸቢና። ኖ፣ ኖ፣ መልሲ እኮ ነጊርካኒ ኢኻ። ኢልካ እንዲኻ መልሲ፣ ሓቂ? ጸላም ከብዲ ትኸውን እሞ? እዚኣ እውን እንዳተጠራጠርካኒ፣ ግን እታ መልሲ ሐ እንዲኻ ኢልካያ፣ ሐ ኣይኮነትን መንሽሮ። ጸላም ከብዲ። እታ ቅንዕቲ መልሲ ሕዱር ነድሪ ጸላም ከብዲ እዩ። ንስኻ ግን ሐ ጸላም ኢልካ። ከብዲ ስሌማን ሓ ተሓባበርና፣ ጃ። በይንና ኮይና ስለ ዝኾንና ኢና። በይንኻ ስለ ዝኾንካ ተሓባበረካ? ጸላም ከብዲ እሞ ዝብለካ እንዲ ዘለኹ ሕጂ ኸ ከይረኣኻ እዛ ቲቪ። ኖ፣ ኖ፣ እታ መልሲ እኮ መንሽሮ ኢልካኒ እንዲኻ፣ መልሲ ንሳ ኣይኮነትን ኢለካ። ነመስግነካ ሴም ካብ ተሰነይ። እታ ዕድል ኣብ ምርጫ ሓንቲ እንድያ፣ ክንሰግራ ኣይንኽእልን ኢና እዚኣ። ኣብ ግለለይ ተትብለኒ ነርካ፣ ቁሩብ መጉደልኩልካ ነይረ ካብተን ኣርባዕተ። እሞ ጸላም ከብዲ ኣርባዕተ ቢለካ እታ ቲቪ ከድኣካ ጸላም ከብዲ ኢለካ እንዲ? ምስ ነገርኩኻ እንዲ ኮይኑ፣ ደሓን ካልእ ግዜ ደው ኢልካ ትዕወት ኢኻ ሴም ካብ ተሰነይ። ካልእ ግዜ ፈትን ኢኻ ማለት እዩ። ክትድውል ከለኻ ከዓ ሰባት ኣብ ጥቓኻ ግበረክን በይንኻ ትኸውን። ሓደ ንሓደ። ደው ኢልካ፣ ተጸቢናካ፣ ደው ኢሎምልካ፣ ኩሉ ምሉስ ግዜ ብዙሕ ስለ ዝወሰድካ የቐንየልና ሴም ካብ ተሰነይ። ኣብ ካልእ ቴሌፎን ክንሰግር ኢና። ሄሎ፣ መርሓባ። ሄሎ። ሰላም። ሰላም። መን ክብል? ሚካኤለ። መርሓባ ሚካኤለ፣ ካበይ ኢኻ? ካብ ጎዳይፍ። ኣራይ፣ ሚካኤለ ካብ ጎዳይፍ። ጽቡቕ፣ ሳልሳይ ደዋሊ ኢኻ ሚካኤለ። ቁጽሪ ክንደይ ኢኻ ትመርጽ? ክንደይ ኣለዋ? ብዘይካ ሽዱሽተን ሸሞንተን ኩሉ ኣሎ። ሰለስተ ግበረለይ። እንታይ ኢልካ? ሰለስተ። ሰለስተ። ሕቶ ቁጽሪ ሰለስተ። ሓራይ። ንኸይድ ናብታ ሕቶ። ክንከይድ ኢና ናብታ ሕቶ ሓራይ። ሓራይ። ዋንጫ ናጽነት ዞባ ማእከል 2025 ዝዓተረት ክለብ ኩዕሶ እግሪ ዞባ ማእከል መን እያ? ዋንጫ ናጽነት ዞባ ማእከል ሎሚ ዓመት ማለት ድዩ? እንታይ ኢልካ? ሎሚ ዓመት? 2025። ኦ፣ ሎሚ ዓመት እንዲ። ክንደይ ዲና ዘለና ሕጂ? 2025 ኮይና ዘለና። ወናይ ሎሚ ዓመት እዩ። ኦ፣ ቸልሲ ክገብረለይ ትኽእል? ኣይገብረልካን። እዚኣ ደኣ ምንታይ ኣድልይዋ ምርጫ? እዚኣ ደኣ እሞ ቀላል ሕቶ እንድያ። ዋንጫ ናጽነት ናይ ዞባ ማእከል 2025 ዝዓተረት ክለብ ኩዕሶ እግሪ? ክፍትን እሞ ክንደይ ዕድል ኣለኒ? ሓራይ ደሓን ፈትን። ቀይሕ ባሕሪ። እሞ እዚኣ ደኣ ምርጫ እኮ ደየድልያ ነበረ። ቀይሕ ባሕሪ ኣብ ግጥም ፍጻመ ንደንደን 1-0 ኦ፣ ረቲዓ ደንደን እያ። ወይ ቀይሕ ባሕሪ እንደ ፈይጠ ነይረ። እዋ፣ ቀይሕ ባሕሪ ንደንደን 1-0 ረቲዓ እያ። ጎብለል ዋንጫ ናጽነት ኮይና ማለት እዩ። ትቕጽል ዲኻ? ከመይ ኢኻ? እዋ፣ እዋ። ጽቡቕ። ክቕጽል እየ ኢሉ ኣሎ። ኣብ ካልኣይ ደረጃ ብዘይካ ሕቶ ቁጽሪ ትሽዓተ ኣለዋኻ ኩለን። ቁጽሪ ክንደይ ኢኻ ትመርጽ? ቁጽሪ ክልተ ግበረለይ። ኣብ ቀዳማይ ደረጃ ሕቶ ቁጽሪ ክልተ። ሓራይ ሚካኤለ ካብ ጎዳይፍ ሕቶ ቁጽሪ ክልተ። ንኸይድ ናብታ ሕቶ። ኣብ ሃገርና ብደረጃ ከተማ ዝስርዓ ዝበዝሐ ከተማታት ዘለዎ ዞባ። ኣብ ሃገርና ብደረጃ ከተማ ዝስርዓ ዝበዝሐ ከተማታት ዘለዎ ዞባ። ዞባ እንታይ? ዞባ ድዩ ዝነግረካ ወላስ ከተማ? ዞባ እምበር። ዞባ እኮ እየ። ዘለዎ ዞባ ሲ መን ምዃኑ ንገረኒ እየ ዝብለካ ዘለኹ። ክንደይ ዕድል ኣለኒ እዚኣ ኸ? እንታይ ኢልካ? ክንደይ ዕድል ኣለኒ እዚኣ ኸ? ደሓን ፈትን፣ ደሓን ፈትን እሞ ሓደ ክልተ ዕድል ክንበካ ኢና፣ ደሓን ክህበካ እየ። ነቲ ዕድልሲ ከም ቅድመ ኩነት ከኣ ተቐምጣ ከይፈተንካ። ኣብ ሃገርና ብደረጃ ከተማ ዝስርዓ ዝበዝሓ ከተማታት ዘለዎ ዞባ። ዞባ ደቡብ። ቅኑዕ መልሲ። መን መን ምበልካ? ክንቅጽል ዶ? ወክንቅጽል እንዲና። እተን ከተማታት ሲ ዞባ ደቡብ ሲልካ ኣለኻ። መን መን ምበልካየን? ደሓን ቅኑዕ መልሲ ረኺብካ እንዲኻ። ንዝያዳ ሓበሬታ እዩ። መንደፈራ። መንደፈራ። ደቀምሓረ። ዓዲ ቀይሕ። ሰንዓፈ። ዓዲ ኳላ። እወ። ዓረዛ ማይ ዝማ። ኩለን እንዲኻ ደኣ መበፂሕካ እንዳ። ድባርዋ፣ ደቀምሓረ፣ መንደፈራ፣ ዓዲ ኳላ፣ ማይ ድማ፣ ሰገነይቲ፣ ዓዲ ቀይሕ፣ ሰንዓፈ። እወ። ኣራይ፣ ሳልሳይ ደረጃ ትቕጽል ዲኻ ወይስ ዘን 3:30 ክንሰደልካ? እ? ትቕጽል ዲኻ? ቁፅሪ 1። ኣራይ፣ ክቕጽል እየ ማለት እዩ። ቁፅሪ 1። ኣብ ሳልሳይ ደረጃ ቁፅሪ 1። እንታይ ሰብ ብዙሓት ዲኹም ዘለኹም ጫውጫው ሰምዕ ዘለኹ? እወ። ኣራይ። ቀዳማይ ደረጃ ኣብ ሳልሳይ ደረጃ ሕቶ ቁፅሪ 1። እወ። ንኸይድ ናብታ ሕቶ። ቆሓይቶ እንታይ ማለት እዩ? በየናይ ቋንቋ ሃገርና እዩ ኸ? ብሳሆ። ብሳሆ፣ ሓራይ። እንታይ ማለት እዩ? ፀሓይ ገለ ከምዚ ብርሃን። ከመይ፣ ከመይ፣ እንታይ? በረኻ? ከምዚ ናይ ብርሃን ወይ ናይ ፀሓይ ትርጉም። ኖ፣ ኖ፣ ኣይኮነትን። ሞተይ ዝገበረና ሕጂ ሓግዘና በል። ኖ፣ ኖ፣ እታ ብቋንቋ ሳሆ እኮ ቁኑዕ ኣለኻ። ሕጂ እታ ተሪፋትካ ዘላ ሲ፣ ሳሆ ጽቡቕ ኣለኹ። ቆሓይቶስ እንታይ ማለት እዩ? ሳሆ ጽቡቕ ኣለኻ። ኣብ ምርጫ ገለ ከይኣተኻ ማለት እዩ። እታ ቆሓይቶ ግን ንዓ የድል ዘለኹ ሕጂ። ቆሓይቶ እንታይ ማለት እዩ? በሪኽ ቦታ። በሪኽ ቦታ ኣይኮነትን። ቁሩብ ሂንት ሃበና፣ ሂንት ሃበና። ቁሩብ ምስ ዝመሳሰል ነገር። እንታይ እያ ትብል ዘላ ሓፍትና? ሂንት ቁሩብ እንታይ? ቁሩብ ሓግዘና፣ ቁሩብ ስኻ ምንታይ ኢሎም? ኣብቲ ቦታ ዓድና ክንፈልጣ ወላ ኢኮኖሚክ ኣክቲቪቲ ናይ ቀደም ነበረቱ ድዩ? እወ፣ ተንብብ ተኾንካስ ትፈልጣ ኢኻ፣ ወይ ከዓ ማዕከናት ዜና ትከታተል ተኾንካ ገለ ብዙሕ ኖ፣ ኖ፣ ምስ ምንታይ ተኣሳሰር እምበር ትርጉማ ቁሩብ ክትሕብረና ምፈተና። እሳ ተነጊረካ ደኣ እሞ መልሲ እንድያ እሞ። ፍርቃ እኮ መሊስና ኣለና። ሓግዘና፣ እዚኣ በፂሕና ደኣ እሞ። እዋ፣ እንታይ እሞ ክገብረካ እየ ሕጂ? ቁሩብ ምስ ታሪክ ድዩ ምትእስሳር ዘለዋ ወላ ምስ ጂኦግራፊ ወላ ምስ ቁጠባ? ብዝኾነ ንገርና እሞ ባዕልና። ደሓን እታ ሳሆ ረኺብካያ ስለ ዘለኻ እንታይ ክንገብር ኢና መስለካ? ምርጫ ክገብረልካ እየ። ኣብኣ ተመሊስካያ ዕድልካ ትርኢ። ምኽንያቱስ ከመይ ከውፃካ ፍርቃት ስለ ዝመለስካያ ኮይና። ሕጂ ቆሓይቶ ማለት ቋንቋ ሳሆ ምሽ ኢልካኒ ክትርጎም እንከሎ ሓደ ምርጫ እየ ዝህበካ ዘለኹ። ጎቦ፣ ሕራይ። ከውሒ፣ ሕራይ። ታባ። መወዳእታ እንታይ? ታባ። ታባ። ኣየ። በቃ፣ ቆሓይቶስ ኦሮማይ ክትሕዛ እንዲኻ ሕጂ፣ ኣዕዊታትካ ወይ ኣውፂኣትካ ትርጉማ እንታይ ምዃና፣ ብሳሆ ምዃና ነጊርካና ኣለኻ። ግዜ ወሲድካ ብጣዕሚ። ከለ። እንተ ወይ ጎቦ ኢልካ እኮ ነይረ። ሕጂ ምርጫ ሂበካ ኣለኹ እንዴ? ኣብዘን ምርጫ ቀልጢፍካ ግዜ ሃበኒ። ወይ 20 ካልኢት ክበካ። ግዜ ወሲድካ ብጣዕሚ። እሞ ክንደይ ደቂቕ ኮን ኣለኻ? ከምኡ እዩ። 20 ካልኢት ክህበካ እየ። ኣብዚኣ ተዘይመሊስካ እታ መልሲ ክትወፅያ ካብ ፀወታ ትወፅእ ኢኻ ማለት እዩ። 110 ሒዝካ። ግዜ ብዙሕ ወሲድካ ኣሎ። ከውሒ፣ ከውሒ። ከውሒ ዶ ትኸውን? ዶ ትኸውን? ምርጫ እንድያ? እወ፣ እወ፣ ከውሒ ደሓን እየ በቃ፣ ከውሒ። ቴሌቪዥን ወሊዕኩም ኣለኹም ዲኹም? እወ። ኣራይ፣ እታ መልሲ ንረኣያ በሉ ብሓባር። እውይ። ኣይ፣ ኣይኮነትን። እንታይ ደኣ? ክሳዕ ሕጂ ይበጽሐን? ኣክንዲ ኣነ ዝነገረኩም ዚ ባዕልኹም ርእዮማ መልስኹም ማለት እዩ። ኣረ፣ እንኳዕ ሓጎሰካ። ሚካኤለ፣ መን ኣሕዋትካ ድዮም? ስድራ? መሓዙትካ እንታይ ኢኹም? ጀምዓ ኢና፣ ኦ። ጀምዓ። ጽቡቕ። ኦ። 660። ሓራይ፣ ክነሰጋግረልካ ኢና ሞባይልካ፣ እተን 660። የቐንየልና። ናራይ ናብ ካልእ ቴሌፎን ክንሰግር። ሄሎ፣ መርሓባ። መልሲ መስመር። ሄሎ። ሰላም። መልሲ መስመር። እወ፣ መልሲ መስመር መን ክብል? ሚልክያስ። መን፣ መን? ሚልክያስ። ሚልክያስ። ካበይ ትብል ኣለኻ ሚልክያስ? ካብ ባጽዕ። ኦ፣ ባጽዕ ሎሚ የላ ኣላ መስመርኩም፣ እ? ከመይ ኣሎ ሃሩር ከድሓን ድዩ? ሚልክያስ። ቁጽሪ 4። ሃሩር ከመይ ኣሎ እንተበልኩኻስ ቁጽሪ 4 ደረጃ እዩ ዘሎ። ከምኡ እንድያ መሲላ። ደሓን እዩ ዘሎ። ደሓን እዩ ዘሎ፣ ጽቡቕ። ሃራይ። እቲ ድምፂ ተሰገመረ። ሕጂ ክትሰምዓና ኣሎ ጽቡቕ? ሰማዕካ ኣሎ ሕጂ። ሃራይ። ኣብ ጫውጫው ድምፂ ይሰማዕ ኣለኹ ኣነ እውን ኣብቲ ዘለኻዮ ከባቢ። ሃራይ ንኸይድ። ሃራይ፣ ቁጽሪ ክንደይ? ቁጽሪ ክንደይ? ቁጽሪ 1? 4። ቁጽሪ 4? 4። ቁጽሪ 4። ሓራይ። ንኸይድ ናብታ ሕቶ። ንዝስዕብ ወታደራዊ መዝነት ካብ ዝተሓተ ናብ ዝለዓለ ብቕደም ተኸተል ስራዕ ወይ ከዓ ስርዒ፣ ንስኻ ሕጂ ደዋሊ ሚልክያስ ስለ ዝኾንካ ስራዕ። ጀነራል፣ ሜጀር ጀነራል፣ ብሪጋደር ጀነራል፣ ኮሎኔል። ሃየ። ኧረ፣ ብርጋዴር ጀነራል። ብቐደም ተኸተል ኢኻ ትሰርዓለይ ዘለኻ ምሽ? እታ ቴሌቪዥን እሞ ትሕት ኣብላ፣ ንሰማማዕ መታን። ቀልጥፈኒ ባ። ሚልክያስ። ሜጀር። እንታይ ተምሃራይ ዲኻ ወይስ? ኦ፣ ተምሃራይ፣ ሜጀር ጀነራል ካልኣይቲ። በታ ቀዳመይቲ እሞ ጀምር፣ ሕጂ መስርዕ እንዲኻ ትነግረኒ። ኦ፣ ብርጋዴር ቀዳመይቲ። ቀዳመይቲ ብርጋዴር፣ ካልኣይቲ? ሜጀር ጀነራል። ሳልሳይ? ሳልሳይ ጀነራል። ሕውስውስ ኣቢልካ እያ። ካልኣይካ ኮሎኔል ማለት። ና መወዳእታ ኮሎኔል ምሽ? እወ። እዋ፣ እዚኣ ሲ ዝሕግዘካ ሰብ ኣይረኸብካን እምበር፣ እዚኣ ደኣ እሞ እታ ዝቐለለት ሕቶ እንድያ። ብዝኾነ ቅንዕቲ መልሲ ይረኸብካያ፣ እንታ መልሲ ክንነግረካ ኢና። ኮሎኔል ኢልካ ትጅምር ፈለማ፣ መወዳእታ ጌርካያ ዘለኻ ንስኻ ማለት እዩ። ቅድም ኮሎኔል እዩ፣ ድሕሪኡ ብሪጋዴር ጀነራል እዩ፣ ሽዑኡ ሜጀር ጀነራል እዩ፣ መወዳእታ ድማ ጀነራል እዩ። ሕጂ ኣብ ጥቓኡ እውን ኣይቀረብካን። በንጻሩ ገምጢልካዮ ኮሎኔል ሲ እቲ ዝለዓለ ጌርካዮ። ስለዚ፣ እቲ ወታደራዊ መዝነት ከምኡ ኣይኮነን። ኮሎኔል፣ ብሪጋዴር ጀነራል፣ ሜጀር ጀነራል፣ ጀነራል እዩ እቲ ቅኑዕ መልሲ። ነመስግነካ ሚልክያስ ካብ ባጽዕ። ናብ ካልእ ቴሌፎን ክንሰግር ኢና። ኣሎ፣ መርሓባ፣ መን ክብል? ሄሎ። ሰላም። ዳዊት። ዳዊት? ዳዊት። ሕራይ። ዳዊት ካበይ? ዓዲ ቀይሕ። ዓዲ ቀይሕ። ሕራይ። ትምልሶ ዶ ነርካ እዚ ሕቶታት? እወ፣ ዳርጋ። ዳርጋ። እዛ ቀዲማ ዝነበረት ሲ ደሓን ነይራ ምሽ? ብኻደ ንሳ በፂሓትካ? እወ፣ ብኻ በፂሓትና እወ። ሕራይ በል። ቁፅሪ ክንደይ? 1፣ 2 ኣለዋኻ። 5፣ 7፣ 9፣ 10። 7። 7። 10 ዝበዝሕ ሰብ ደይመርፃ እንታይ እያ እታ ፀገማ ዘይትርዳእኒ ኩሉ ግዜ? ንዓና ኣብቲ ካልኣይቲ ደረጃ ንመርፃ ኢና። ኣብቲ ካልኣይ ደረጃ ትመርፃ? ፅቡቕ። እወ። በል እዚኣ ምርጫ እያ ክትከውን፣ ተዓድል ሓንቲ እያ፣ ተጠንቂቕካ ኢኻ ክትምልሳ። ዳዊት ካብ ዓዲ ቀይሕ። እወ። ንኸይድ ናብታ ሕቶ። ቫይረስ ዝጠንቁ ነድሪ ጸላም ከብዲ ብተለምዶ ብጌጋ እንታይ ተባሂሉ እዩ ዝፅዋዕ? ሀ ሕማም ጉበት፣ ለ ፌጋቶ፣ ሐ ወይቦ፣ መ ቃባ። ሐ ወይቦ። ቁኑዕ መልሲ። ብተለምዶ ሕማም እቲ ጸላም ከብድስ ወይቦ ይበሃል ማለት እዩ። እቲ ብተለምዶ ብጌጋ እዩ ኸዓ እዚ። ሕራይ ቁኑዕ መልሲ። ዳዊት ካብ ዓዲ ቀይሕ። 110። ኦኬ። ኣኽለካ ድዩ ወይስ ትቐፅል ኢኻ? ንቐፅል። ንቐፅል። ቁፅሪ ክንደይ? ቁፅሪ ክንደይ? 10 በል ኢልና እንዲና። ቃል እያ ምሽ ትበፅሓ ኣይመሰለካን ነይሩ ዶ? ላላ፣ ከም ንበፅሓ ሾርት ኢና እንዲና። ሕራይ፣ ግን እንታይ ፅቡቕ፣ ተስፋ ገብር ክትርሕሰካ ቁፅሪ 10። ንኸይድ ናብታ ሕቶ። ብዕለት 15 ሓምለ 1977 ካብ ቤት ማእሰርቲ ሰምበል ብህዝባዊ ግንባር ዝተለቁ እሱራት ክንደይ ነይሮም? ሀ 100፣ ለ 500፣ ሐ 800፣ መ 400። 15 ሓምለ 1977 ካብ ቤት ማእሰርቲ ሰምበል ብህዝባዊ ግንባር ዝተለቁ እሱራት ክንደይ ነይሮም? 100፣ 500፣ 800፣ 400። ክንሓስበላ ዶ ሓንሳብ? እዋ። ሕጂ ኣብ ሓምለ እንዲና ከዓ ዘለና። ምስ ሓምለ ትኸይድ እያ። እዋ። ብህዝባዊ ግንባር ዝተለቁ እሱራት እዮም። ሓንቲ ችግዳ ተኣልየልና፣ 10 ከዓ ዳርጋ ናትካ ምርጫ እንድያ። ሕራይ። ናተይ ምርጫ እያ። ኣልጊብካ። ሕራይ ደሓን፣ ሀ ኣልየልካ ኣለኹ። ሀ። ሀ። ሕጂ 500፣ 800፣ 400። ኦኬ። ሕጂ እቲ ስርሒት እሞ ሰኣሎ? እወ። እንጂ ክንደይ ክወፁ ክእሉ ኢልካ ትግምት እንተ ደኣኒ፣ ካብ ቤት ማእሰርቲ ሰምበልሲ ህዝባዊ ግንባር ተለቁስ ሓደ ውሑድ ቁፅሪ ክኸውን ንኽእል ዶ? እታ ብኸምኡ እየ ጉዲለልካ እታ 100። ኦኬ። እንጂ 500፣ 400፣ 800። እስካ ሕጂ ተንቺ ዝድገመለይ? 500፣ 800፣ 400። እታ 100 ጉዲለልካ። ሀ ኣጉዲለልካ ማለት እዩ። ሕጂ ለ፣ ሐ፣ መ። ዳዊት ፈሪህካ እያ ምሽ? ሓንቲ ናቱ ኣይና 800 ወይ? ቁኑዕ መልሲ። ኣይተውሕዶ እውን ኢለካ እኮ እያ፣ ነቲ ስርሒት ዓቢ ክኸውን ይኽእል እዩ። እዚ ክወፅእ ዝኽእል ገለ 800 ቁኑዕ መልሲ። ሐ። ዳዊት፣ Thank you። ካብ ዓዲ ቀይሕ። ትቕፅል ዲኻ ወይስ በዘን 3:30 ንመሳግን? እወ፣ ንቐፅል። ንቐፅል። ኣሃ። እሞ እንታይ ሕጂ ክመርፀልካ ዶ? እንዲያ በቃ ርሕሳትና ኣላ። እንዲያ ኣላ ዝተፈርሐት። ነእተዋ? እንዲያ ኮይስ ነእተዋ። 10? በቃ። ኣቲኻ ኣለኻ ትርሕሰካ እያ ኣጆኻ። ወርሒ ሓምለ ዝበል ምፍራግ ኣብያትካ እዚኣ እውን ሓምለ እያ። ግን ደሓን እዚኣ እውን ምርጫ ስለ ዝኾነት ኣጆኻ ትዕወት ኢኻ 660። እሺ። በይንኻ ዘለኻ ትመስል ዶ? እወ፣ ብራዘር እያ ኣላ። ይሕግዘካ ኣሎ ማለት እዩ እኮ ኣሎ። ሓወይ ኣሎ ዶ ምባል መቐለለካ? እንታይ ብራዘር እዩ ማለትከ? ብራዘር ኣላ፣ ሲስተር ኣላ፣ ገለ ማዘር ኣላ፣ ገለ ሲ ቁሩብ። እቲ እንታይ ድዩ ኣብ ሚድያ እንዲኻ ዘለኻ ከዓ ሕጂ? እወ፣ ልምዲ ኮይና እምበር፣ እታ ቀንዕቲ ትግርኛ ሓወይ፣ ሓፍተይ እወ። ምባል እያ። እወ። እሳኻ ትጥዕም እኮ ዋላ ንኽትብላ እውን። እወ። መን ኣሎ ምሳኻ? ልምዲ። ሓወይ። ጽቡቕ፣ ኣዕሪኸ። ንኸይድ ናብ ታሕቶ። ኦኬ። ኣብ ወርሒ ሓምለ ካብ ዝተፈጸመ ወራራት ስርዓት ደርግ ጥቀስ። ሀ፣ ቀዳማይ ወራር፣ ለ፣ ሳልሳይ ወራር፣ ሐ፣ ራብዓይ ወራር፣ መ፣ ሓምሻይ ወራር። ኣብ ወርሒ ሓምለ ካብ ዝተፈጸመ ወራራት ስርዓት ደርግ፣ ቀዳማይ ወራር፣ ሳልሳይ ወራር፣ ራብዓይ ወራር፣ ሓምሻይ ወራር። ናጆ ዳዊት። ኦኬ። ሕጂ ተን ወራራት፣ ኣንቢብካዮ ትኾንካ ወይ፣ ደሓን ዲኻ? ተንብብ ዲኻ መጻሕፍቲ? እወ፣ ደሓን እየ። ከምዚ ቢጻቲ ከይትሕዘን እምበር፣ እወ፣ ደሓን እየ፣ ይንብብ እየ። በቃ፣ ተንብብ ትኾንካ ሕጂ ዘክረን ተን ወራራት እሞ፣ ቀዳማይ ወራር መዓስ ነይሩ? ሳልሳይ ወራር፣ ራብዓይ ወራር እናበልካ እንዳዘከርከያ፣ ሓምሻይ ወራር። ሕጂ ሓምለ ኸኣ እዩ እቲ ፍጻመ። እወ። ሕጂ ንኣብነት፣ ከምዚ ሓምለ ሎሚ ክንደይ ኣለና እሞ፣ 8 ሓምለ ጀሚሩስ ክሳብ መወዳእታ ወርሒ ሓምለ እዩ ቀጺሉ እቲ ወራር። ያ ሕጂ ኦኬ። መቑሽ ይበካ ኣለኹ ማለት እዩ። ካብ 8 ሓምለ ክሳብ መወዳእታ ወርሒ ሓምለ። እስካ ኣብዚኣ ኸ ሓንቲ ክነጉድል ዶ? ሓንቲ ክነጉድል? ነጉድል። ሓንቲ ወይ ህንድ የጉዲለልካ፣ ሕጂ እውን ንዓ ክልክሰልካ፣ ሀ። የጉዲልካ? እዋ። ሳልሳይ ወራር፣ ራብዓይ ወራር፣ ሓምሻይ ወራር። ዳዊት? ኦኬ። እተዋ፣ ሓንቲ 110 ክትረክብ እኳ ኢኻ፣ ሳልሳይ ደረጃ ስለ ዝበጻሕካስ፣ ኣይትፍራያ። እወ፣ ንሳ ዳ ተተባባዕካ እወ። በቃ፣ ስለዚ ግዜ ትውሰድ ንኻልኦት ዕድል ክትመታ፣ ግዜ ትኸይድ ስለ ዘላ። በቃ፣ እሞ ራብዓይ ወራር ነተዋ። ራብዓይ ወራር፣ ምስ ብዙሕ ይቕሬታ ተቐንዕቲ መልሲ፣ ሓምሻይ ወራር እያ። ከም ዝበልኩኻ፣ ካብ 8 ሓምለ ክሳብ መወዳእታ ወርሒ ሓምለ ይቐጺሉ። ስለዚ 110 ኣላትካ ዳዊት ካብ ዓዲ ቀይሕ፣ ይቐኒየልና። በቃ፣ ጠባል። ዝከኣል ሓገዝ ጌርናልካ ኢና፣ ግን እቲ ግዜ ከዓ ስለ ዝወሰድካ። እወ፣ እወ። ይቐኒየልና። ካልእ ግዜ 660 ክትዕወት ተስፋ ገብር፣ ግን 110 ከኣ ኣለካ፣ ደሓን ኢኻ። መምለስ እግሪ። ሓራይ፣ ቴሌፎን ኣለና ድዩ ካልእ? እዋ። ሄሎ፣ መርሓባ፣ መደብ መልሲ ኣብ መስመር። ሄሎ። ሰላም። ኣማኑኤል ካብ ከረን። ካበይ? ኣማኑኤል ካብ ከረን፣ ካብ ከረን። ኣማኑኤል ካብ ከረን። መርሓባ ኣማኑኤል፣ ከመይ ኣለና? ሰላም ድዩ ኩሉ? ኣረ። ኣራይ። ሕቶ? ቁፅሪ 1 ዶ ክወስድ? ቁፅሪ 1 ኣላ። ኮፍ ኢላ። ንኸይድ ዶ ናብቲ ሕቶ? ኣማኑኤል? ኣረ። ብሂል ቀጽል። ሃበኒ? ህበይ ይገብር። ቅኑዕ መልሲ። ኣየጽናሕካያን፣ ሃበኒ ህበይ ይገብር። በዛ ምስላ ሕዘካ እንደ ዳሕራይ፣ ቀልጢፍካ ቦግ ኣቢልካያ ኣለኻ። 110። እንታይ ማለት እያ? ዋ፣ እንታይ እሞ ትልምን እንተኮይንካሲ፣ ለማኒ ኮይንካ ትነብር እያ ትኸውን እንታይ? ከመይ እያ ትኸውን? ኣራይ ኣብ ካልኣይ ደረጃ ሕቶ ቁፅሪ ክንደይ ትቕፅል ትኾንካ ማለት እዩ? ወይ እዛ 110? ንቐፅል ቁፅሪ። ንቐፅል። ቁፅሪ 1 ክንደይ? ንቐፅል ወላ። ሕጂ እውን ቁፅሪ 1። ኣብ ካልኣይ ደረጃ ሕቶ ቁፅሪ 1። 1። ንኸይድ ናብታ ሕቶ። ኣብ ታሪኽ ዓለም ከየቋረፀ ንነዊሕ ዓመታት ዝቐፀለ ውግእ ኣብ መንጎ መነመን ሃገራት ተኻይዱ? ሀ ሩስያን ጀርመንን፣ ለ ኣሜሪካን ቪየትናምን፣ ሐ እንግሊዝን ፈረንሳን፣ መ ኢጣልያን ፖላንድን፣ ሰ ድማ ህንድን ቻይናን። እዋ፣ ክሓተላ ዶ? እዋ፣ ሕተተላ ግዜ ክሳብ ዘለካ ማለት እዩ። ኣብ ታሪኽ ዓለም ከየቋረፀ ነዊሕ ዓመታት ዝቐፀለ ውግእ ኣብ መንጎ መነመን ሃገራት ተኻይዱ? ሩስያን ጀርመንን፣ ኣሜሪካን ቪየትናምን፣ እንግሊዝን ፈረንሳን፣ ኢጣልያን ፖላንድን፣ ህንድን ቻይናን። ከየቋረፀ ነዊሕ ዓመታት። ክንደይ ኢልካ ትግምት እሞ እቲ ዓመታት? እ? ክንደይ ኢልካ ምገመትካ እቲ ዓመታት? 8 ዓመት ገለ ወይ 9። ኪዳ፣ ዝያዳ፣ ዝያዳ፣ ዝያዳ። ውሒዱ? ውሒዱ፣ እዚ ደኣ እሞ፣ እዚ ናይ ትማሊ እንዲ መንጎ ዒራቕን እሞ ከባቢ ክንደይ ዓመት ኾነ? ኢራንን፣ እ? እንታይ ሒዝካ ኣለኻ ዲኻ? መወከሲ ኣለካ ድዩ? ኖ፣ ኖ፣ ወላ ሓንቲ ፋሚሊ ጥራይ እዮም ዘለዉ። ስድራ ጥራይ እዮም ዘለዉ። እዎ፣ ደሓን ብዙሕ ዓመታት እየን ወይ? ብዙሕ ዓመት እዩ። እታ ዓመት ተነጊረካ፣ ኣብ ከለኻ እኒኣ ክትረኽባ። ካልኣይ ደረጃ ግን ኣዝዩ ብዙሕ ዓመታት እዩ። እሞ እስከ ሓንቲ ምርጫ መጉደለና ዋላ። ቁሩብ ተሓባበረና እንታይ ደኣ? ኣራይ። በዚኣ እንተ ምርጫ። ሃበኒ። ንኸይድ ሓራይ ሰጉድ ኢለልካ። መን፣ መን? ህንድን ቻይናን እለያ፣ ኣሊናያ። ሩስያን ጀርመንን፣ ኣሜሪካን ቪየትናምን፣ እንግሊዝን ፈረንሳን፣ ኢጣልያን ፖላንድን። ኢጣልያን ፖላንድን፣ ኣሜሪካን ቪየትናምን፣ እንግሊዝን ፈረንሳን፣ ሩስያን ጀርመንን። መን ኣጉዲልካ ኣለይ ሕጂ? ህንድን ቻይናን ኣጉዲልካ ኣለይ? እዋ። እዋ። 1337 ኣቢሉ። እሞ ንኸይድ ወላ ብእንግሊዝን ፈረንሳን ንኸይዳ? እ? ብእንግሊዝን ፈረንሳን ንኸይዳ? ብእንግሊዝን ፈረንሳን ንኸይዳ። ክንደይ ዓመት ነይሩ? ውግእ 100 ዓመት እዩ ዝፍለጥ። እዋ። ውግእ 100 ዓመት እንዳተባሃለ ዝፍለጥ ኮይኑ፣ ካብ 1937 ክሳብ 1453 ን115 እሞ ሩስያ ማለት እዩ? ዓመታት ተኻይዱ። እንግሊዝን ፈረንሳን ቅኑዕ መልሲ ረኺብካ? ኦ፣ thank you, thank you። ስቕ ኢልካ ዲኻ ኣቲኻያ ወይስ ሓጊዞምካ እዮም? ኖ፣ ነጊርኒ፣ ብፋዘር ነጊርኒ። መፅያ እታ ፋዘርካ ሕጂ። ኣቦይ ነጊርኒ። ኧረ፣ እዎ፣ ኣቦይ ነጊርኒ። ከምኡ ስለ ፀኒሕካ ነዚ ቅድመይ ፀኒሕካ። ከምኡ ስለ ፀኒሕካ፣ እሞ ንስኻ ደጊምካያ። ኖ፣ ኖ፣ እቲ ፀቕጢ እኮ። እንታይ ፀቕጢ ኣለዎ? እዚ እኮ እንዳተዘናጋዕካ፣ እንዳተምሃርካ፣ እንዳተጋገኻ ዳ ከይድ እንዳተጋገኻ መልሲ ካርድ ሞባይል እንዳረኸብካ እኮ እዩ። እዚ ፀቕጢ የብሉን። እዎ፣ እንታይ ደኣ? ሓራይ፣ ትቕፅል ዲኻ? 3:30። እዎ፣ ንቐፅል። ቁፅሪ 8 ኣላ ዶ? ኣብ ሳልሳይ ደረጃ ሕቶ ቁፅሪ 8 ኣላ። ኣላ። በቃ፣ ቁፅሪ 8 ናይ። ኣብ ሳልሳይ ደረጃ ሕቶ ቁፅሪ 8። ሓራይ፣ ክንከይድ ኢና ናብታ ሕቶ። ኣረ። ቀደም ዘመን ጀጋኑ ሕብረተሰብ ዓፋር ኣብ ግዜ ኲናትን ክተትን ወራርን ራስያን ፈኸራ ጸላኢ ንምብዳህ ቅድምን ድሕርን ኲናት ሓቢሮም ዝጻወትዎ ዝነበሩ ሳዕስዒት እንታይ ይበሃል? ሀ ዳጉ፣ ለ ሆራ፣ ሐ ስታሊለ፣ መ ሸሊል። ኤክስፖ ትኣቱ ዲኻ ኣብዚ ፌስቲቫላት ገለ? ብብዝሒ ይረኣይ እሱ። እንድዒ እዚኣስ ከቢዳ ቁሩብ። ሳልሳይ ደረጃ። ኤክስፖስድ ብዙሕ ኣይኮናን ከረን፣ ብዙሕ ኣይንመጽእ ኢና። እታ መልሲ ግን፣ ታሕቲ ደሞ ሓንሳእ። ከማን እታ ሕቶሲ እዚኣስ ኣብ ቀዳማይ ደረጃ ክትከውን ከማን ትግባእ ነይሩ። ኣስተውዕለለን እተን ምርጫ። ሸሊል እኳ ኣይኮነትን። ናይ ትግረ ገለ እዩ ሸሊል። ካልእ ከ? ኣጆኻ። እተን ምርጫ ረኣየን። ከምዚኣ ሕጂ ሸሊል ናይ ትግረ ኢልካ። ስታሊለ? ኣስታሊለ ከዓ ናይ ትግርኛ። እቲአን እሞ ሓንሳእ ክሓተላ እዚኣ፣ ሓንሳእ ምርጫ ኣለኒ። ሓንሳእ ዕድል። ወፂኻ ዲኻ ትሓትት ወይስ ደው ኢልካ? ኖ፣ ኖ። ግዜ እንድያ ከይዳ ከዓ። እታ ሰዓት ኣኺላ። እሞ ኣጆኻ። እተን ምርጫ ዳጉ፣ ሆራ፣ ኣስታሊለ፣ ሸሊል እኒአን ምሽ? እዋ። እዋ፣ ንዓና ይበል፣ ወላ ዳጉ ንዓና። ተጋጊኻ። ጽቡቕ ኬድካ ነርካ፣ ኩለን ኣውፂኻየንሲ ኣብ መንጎ ዳጉን ሆራን ሆራ እያ እታ ቅንዕቲ መልስለ። ኣማኑኤል ካብ ከረን 110 ወሪድካ ኣለኻ ማለት እዩ። ደሓን እዩ። ነመስግነካ ኣማኑኤል ካብ ከረን። ኣረ ቻው፣ ሰላም። ዝኸበርኩም ተኸታተልቲ መደብና፣ ንሎሚ ዘዳለናዮ መደብ መልሲ ኣብ መስመር ሰዓትና ስለ ዝኣኸለ ኣብዚ ክንዛዝም ኢና። ዝመጽእ ዘሎ ሰሙን ብኻልእ ሕቶታት ክሳብ ንራኸብ ደሓን ቀንዩ። ሰላም።